ሓደ ህዝቢ፣ ሓደ ልቢ ዝተባህለ ፖለቲካ ኣይኮነን። ዝነብር ክውን ናይ ቀደም ዘንጋሓቲ ተኺሎም እዮም ብደም። ምስክር እዩ ናብ 50ታት ክመቑና ኣውፊሮም ብኻዕለ። ስሩ ትሪሩ ዝጸንሐ ሕውነት ስዒሮሞ ወፊሮም ውሑዳት። ኤሪትራውነት፣ ዎ፣ ኤሪትራና። ኤሪትራውነት፣ ዎ፣ ኤሪትራና። ኤሪትራውነት ትብዓት እዩ ውነት። ኤሪትራውነት ስኒት እዩ ሕውነት። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብዚ እዋን እዚ ብቕልጡፍ ዝምዕብል ዘሎ ኩነታት ናይ ቀርኒ ኣፍሪካ፣ ጂኦፖለቲካ ናይ ዞባና፣ ሕጂ እውን ሓድሽ ኣገዳሲ ክስተት ወይ ከዓ ዋዕላ ኣብ ሳውት ኣረቢያ ወይ ከዓ ስዑድ ዓረብ ዝቃናዕ ዘሎ፣ እሱ ድማ ምስ ህልው ኩነታት ናይ ኤርትራን ኢትዮጵያን ድማ ኣዝዩ ኣገዳስነት ክህልዎ ከም ዝኽእል ዝንገረሉ ዘሎ፣ ብዓብዩ ሳውት ኣፍሪካ ነዚ ዋዕላ እዚ ትገብር ዘላ ንኤርትራን ኢትዮጵያን ኣይኮነትን። ብዙሓት ሃገራት ናይቲ ሃገራት ኣፍሪካ ዓዲማ ናታ ጂኦፖለቲካዊ ቁጠባዊ ረብሓ ንምስላጥ እያ ትገብሮ ዘላ። ግን እቲ እዋን ኣዝዩ ኣገዳሲ ክኸውን ይኽእል። ስለዚ እዚ ከም ሓደ ኣጀንዳ፣ ከም ሓደ ነጥቢ ክንሪኦ ኢና። ካልእ ምስኡ ዝኸይድ ኣብዚ ዋዕላ እዚ ትማሊ ፕሬዚደንት ናይ ኤርትራ ኢሳያስ ኣፈወርቂ ከይዱ ከም ዝነበረ፣ ሕጂ ድማ ኣብይ ኣሕመድ ኣብ ሪያድ ወሪዱ ከም ዘሎ ተነጊሩ ኣሎ። እዚ ከምዚ ኢሉ ከሎ ግን እቲ ናይ ብዛዕባ ቀይሕ ባሕሪ ዝገብሮ ዘሎ ጎስጓስ ይኹን ዘረባ ብቋንቋ እንግሊሽ ዳብል ዳውን ይብልዎ ወይ ከዓ መሊሱ ብዝለዓለ ናህሪ ከም ዝዝረብ ገይሮም ኣለዉ። ንሱን ካድረታቱን እውን ዳርጋ ኣብ ጽዑቕ ናይ ጎስጓስ ናይ ቀይሕ ባሕሪ ተዋፊሮም ከም ዘለዉ ክንርኢ ኢና። So ሓደ ሓደ ካብቲ ዝብልዎ ዝነበሩ ቁሩብ መልክዕ ቀይሩ መጺኡ ኣሎ። ሕጂ ንሱ ክንርኢ ክንፍትን ኢና። ከምኡ እውን ናይ ተጋሩ ጂኦፖለቲካዊ ኣብዚ እዋን እዚ ኣተኪርና ክንርኢ ኢና። ግዜ እንተረኺብና ናይ ሱዳን ክንትክፍ ኢና። ስለዚ ናይቲ ዞባና ኣገዳስነት ዘለዎም ነገራት እናራና ክንከይድ ኢና። ምስ ናይ ኤርትራ ሓዊስና ከም ወትሩ ላይክ ግበሩ፣ ሰፖርት ግበሩ። መጀመርያ በዛ ሌቴስት ናቶም ዘላ በየናይ መንገዲ ይርእይዎ ኣለዉ ነቲ ናይ ቀይሕ ባሕሪ ንምርኣይ ክትሕግዘና ትኽእል። በዚኣ ንጀምር። Let's go። ኣብዚ ወርሒ ኣብ ሃገርና እቲ ዓብዪ ኣጀንዳ ኮይኑ ዘሎ ሕቶ በሪ ባሕሪ ይግበአኒ እዩ። እዚ ሕቶ ከም ሕቶ ብዝተፈላለዩ ኣካላት ዝተፈላለዩ ትርጉም እናተዋህቦ ዘሎ ዛዕባ ኩሉ ማሕበረሰብ ዓለም ክፈልጦ ዝግባእ፣ ኢትዮጵያ በሪ ባሕሪ ይግበአኒ ምባላ ቅድም ኢሉ ክለዓል ዝግብኦ ዝነበረን ግቡእን እዩ ክብሉ ፖለቲከኛ ግርማይ ሃደራ ይገልጹ። ኢትዮጵያ መእተዊን መውፅኢን በሪ ናይ ባሕሪ ክህልዋ ምሕታት መብት እዩ። ካብ እከለ ቆሪፅካ ሃበኒ ክትብል የትኽእልን፣ ወይም ከዓ እከለ ክወስዳ እየ ኢልካ ድማ መሪፅካ እትገልፃ መንደር ክትህልዮ ኣይትኽእልን። በበይኹን እቲ ምስ መንግስታት ክተውግዕ ከለኻ ሃገር ዝወከለቶም ምሁራን ብዘቕርብዎ መረጃን ብዘቕርብዎ ምኽንያታዊ ጉዕዞን ናይ ኢትዮጵያ በሪ ባሕሪ ዘድልያ ምዃኑ ቁፅሪ ሓደ ኣብ ቀንዲ ኣፍሪካ እታ ዝዓበየት ሃገር፣ ነቲ ኣህጉር እውን ምሳሌ ዝኾነት ታሪካዊት ሃገር። ኣነ ኣብዚ ዝገርመኒ ዘሎ፣ I think ለንቀነ ድዮም ተወሊዶም፣ ለንቀነ ድዮም ዓብዮም ኣይርዳንን እዩ ዘሎ። ኣብዛ ንነብረላ ዘለና ዓለም ኣፍ ደገ ባሕሪ ዘይብለን ሃገራት ኣዝየን ብዙሓት እየን ዘለዋ። ንሳቶም ጥራይ ኣይኮኑን፣ ገለ ገሊአን ድማ 60 70 ዓመት ናጽነት ካብ ዝረኽባ ዝገበራ እየን። ከምኡ ዝከኣል ነይሩ እንተዝኸውን ሃገራት ኩለን ከምኡ ምገበራ ነይረን። ኣነ ዓባይ ስለ ዝኾንኩ ኣብታ ጎረቤተይ ዘሎ ጸጋ ክወስድ እየ ኢልካ ምኻድ ዝከኣል ነይሩ እንተዝኸውን ምተገበረ ነይሩ። ስለዚ ኤርትራ ልኡላዊት ሃገር እያ። ንኣብነት ብዛዕባ ቀይሕ ባሕሪ ክዛረቡ ከለዉ እቲ ናቶም ኣተሓሳስባ ንበይኖም እዮም ዝህውትቱ ዘለዉ። ንመን እዮም ክእምንዎ ዝፍትኑ ዘለዉ? ናይ ኣቢ ስትራተጂ ኣብዚ ቀረባ እዋን ዝተዛረቦ ድማ ነቲ ሕብእብእ ዝብልዎ ዝነበሩ ነዚኦም ዝዛረብዎ ዘለዉ ብግልፂ ተዛሪብዎ ኣሎ። ንሱ እውን ክንሪኦ ኢና ቅድሚ ኣብቲ ናይ ስዑዲ ዓረብ ምስጋርና። Let's go። ሃገር እያ። ብካልኣይ ደረጃ ክንድዚ ዝኣክል 120 ሚልዮን ህዝብ ዝትመርሕ ሃገር እያ። ብሳልሳይ ደረጃ ብዙሕ ናይ ዓለም ዕዳጋ ዝኾነ ናውቲ ተቕርብ እያ። ብራብዓይ ደረጃ ንልምዓታ ካብ ወፃኢ ብዙሕ ኢኮኖሚ እያ ተእቲ። ስለዚ እዚ ኩሉ ኣገልግሎት ልትህብ ሃገር ናይ ባዕላ ዝኾነ ክትግብረሉ ዘይትኽእል ነፃ ዝኾነ ናይ መእተዊ መውፅኢ ባሕሪ የድልያ እዩ ኢልካ ምምጓት ዓለም ኣቀፋዊ ህጊ እዩ። ኢትዮጵያ ኣብዚ ሕጂ በሪ ባሕሪ ይግበአኒ ኢላ ዘቕረበትሉ እዋን ከም መንግስቲ ኮነ ከም ህዝቢ ግቡእ ድዩ ንዝብል ፖለቲከኛ ግርማይ ሃደራ መንግስቲ ኢትዮጵያ ብናይ መንግስቱ ኣካይዳኡ ተኸቲሉ ይሰርሕ ከም ዘሎ ርእይቶኦም የካፍሉ። ንሕና ከም ውልቀ ሰባታት ኮይና ክንሪኦ ከለና ክገፍዐና ይኸውን ወይም ከጨናንቐና ይኸውን። መንግስቲ ከም መንግስቲ ክሪኦ ከሎ ድማ ኢሉ መንግስቲ ቀሊል ኮይኑ ክረአዮ ይኽእል። እዚ ብፍትሒ እንውስኖ ጉዳይ እንድዩ። ሕዚ መንግስቲ ኣብዚ እዋን እዚ ከልዕሎ ዝኽእል ዝመዘኖ፣ ዝሰፈሮ፣ ዝለክዖ ዲፕሎማሲያዊ ዕጥቁ መንግስቲ ይፈልጥ እምበር መቸም እዚ ሓዊ ይነድድ ኣሎ። እንደገና ድማ ብዚ ሓድሽ ሓዊ ለዓዒለ እቲ ዓዲ ዋጋ ክትስእን ንምግባር እዚ ዝብሉ ብዙሓት ቅንዕነት ዘይዓደሎም ሓደ ሓደ ተዛረብቲ ሰባት ይዛረቡ እዮም። ግን ኣነ ብቅንዕነት ዓይኒ ይሪኦ እሞ እቲ መንግስቲ ዝበፅሖ ትርጉም ኣለዎ ኢለ እየ ዝኣምን። ሃገርና በሪ ባሕሪ ብዘይምህላዋ ብናይ ካልኦት ደረቕ ወደባት ኣቢላ ንመጓዓዝያ ኣታውን ወፃእን ፍርያት ብሚልዮናት ዝቑፀር ክፍሊት ትኸፍል ምህላዋ ርዱእ እዩ። እዚ ብምዃኑ እዛ ሃገር ንኪሳራ ከም ዝተቓልዐት ተሓቢሩ። ሓንቲ መኪና ኣብ ጅቡቲ ጠጠው ኢላ 3 መዓልቲ 4 መዓልቲ ተውዒላ ልትኸፍሎ ዋጋ ይፈልጥ እየ። ካብ ውጭ ዝመፀት ናይ ኢትዮጵያ ንብረት ፅዒና ኣብቲ ባሕሪ ጠጠው ኢላ ዝኸረመት መርከብ መዓልቲ ህንደይ ከም ትኸፍል፣ ናይ ኣገልግሎት ህንደይ ከም ዝኸፍል፣ ናይ መሬት ምርጋፅ ህንደይ ከም ዝኸፍል፣ ናይ መውፅኢ ህንደይ ከም ዝኸፍል ገድም እዚ ግደፍዮ ስታቲኩ ብጣዕሚ ሰፊሕ እዩ። ኢትዮጵያ ቢልዮናት እያ ስኢና። ስኡልካ ብሚልዮናት ስኡልካ ብዙሕ ሚልዮናት፣ ብዙሕ ሚልዮናት ቅርሺ፣ ብዙሕ ሚልዮናት ንብረት፣ ብዙሕ ሚልዮናት ዓቕሚ እያ ስኢና። እዚ እዩ እቲ ለስእነና። ምኽንያቱ ንሰርሕ ኣለና፣ ነፍሪ ኣለና። ካብዚ ፅዒና ወሲድና ምንም ለይሓረሱ ለይጎልጎሉ ምንም መኪና ለይፀዓኑ ከፍ ኢሎም እዮም ኣብ ጅቡቲ። ንብረትና ብምሉእ ስኢሎም ከፍ ኢሎም እዮም ዝእክቡ ዘለዉ። ሕቶ በሪ ባሕሪ ቅኑዕ ምላሽ እንተወሃቦ ኢትዮጵያ ንደረቕ ወደባት እቲ ዘሕዝን ክፋሉ ናይዞም ኤክስፐርትስ እዚኣቶም እንታይ እዮም እስከ ዝብሉ ዘለዉ፣ ጅቡቲ ምንም ዘይገበረት ክብሉ ከለዉ ንዓታቶም ማይ ዘለዎ ዓዲ፣ ሩባታት ዘለዎ ዓዲ፣ ቀጠልያ ዓዲ፣ ዝሕረስ መሬት ሂብዎም ኣሎ ኣምላኽ። ጸጋታትካ ዘይምጥማት ግን ክሳዕ ክንደይ ኣብ ሓደጋ ከም ዝእትወካ። ጅቡቲ እታ እንኮ ጸጋ ዝሃቦም ኣፍ ደገ ባሕሪን እታ ደረቕ መሬትን እዩ። ስለዚ እቲ እንኮ ነታ ዝሃቦም ጸጋ ኣብ ካልእ ከይጠመቱ ንምንታይ ዝሕረስ መሬት ኣይሃበና፣ ንምንታይ ገጅፍ ሃገር ዘይሃበና፣ ንምንታይ ከምዚ ከይበሉ ነታ ዘላቶም ብዝከኣሎም ይጣፍኡ ኣለዉ። ስስዐ ናይዚ ሃገር እዚኣ ግን ኩሉ ግዜ ነቲ ዘለካ ገዲፍካ ንማዕዶ ክትጥምት ሓደ መዓልቲ ምናልባት I don't know when but እታ ሃገር ከም ሃገር ምቕፃል እውን ክስእን እያ። እዚ ድማ it's the same history። ኣብ ኢድካ ዘሎ ጸጋ ዘይምጥማት ንማዕዶ ጥራይ ሽግርካ ኣብ ማዕዶ ጥራይ ዘሎ መፍትሒ ናቱ ኣብ ቀይሕ ባሕሪ ጥራይ ዘሎ እንድሕር መሲልካ ኣብዚ እዋን እዚ እታ ሃገር ከም ሃገር ክትቅፅል ትኽእል ድያ ኣይትኽእልን ክንርኢ ኢና። እዚ ከምዚ ኢሉ ከሎ ደሓን ንወዳእያ ንእሽተይ እሞ ድሕሪኡ ኣቢ ኣብ ስዑዲ ዓረብ ዝገብሮ ዘሎ ሕጂ ኣብዚ ሕጂ ዝወፅእ ዘሎ ሓበሬታ ክንርኢ ኢና። ንቐፅል ግን መጀመርያ this is very important። ትኸፍሎ ዘላ ክፍሊት ትቁጥበሉ፣ ካብዚ ሕጂ ዘላቶ ብዕፅፊ ትዓብየሉን ብተመሳሳሊ ኣብዚ ሕጂ ሰዓት ብናሃሪ ዋጋ ኣብ ፀገም ዘሎ ህዝቢ ካብ ፀገሙ ዝናገፈሉ ዕድል ከም ዝፈጥር እቶም ፖለቲከኛ ይዛረቡ። እዚ ቅድሚ ሕጂ ዝኸሰርናዮ ነገር ብስሩ ንርስዖ እሞ ኩሉ ግዜ ዝረአየና ብሩህ ተስፋ እዩ። ፅቡቕ ሓሳብ እዩ ዝረአየና። ኩሉ ህዝቢ ካብቲ ባሕሪ ጀሚርኪ ስራሕ ክሻው ነነወረድኡን ቁሸቱን ስራሕ ክረኽበሉ ዝኽእል፣ ክቀባበለሉ ዝኽእል ዕድል ሰፊሕ እዩ ብጣዕሚ። እንደገና ብሚልዮናት ኣብ መዓልቲ 100 ሚልዮን፣ 200 ሚልዮን፣ 300 ሚልዮን ዝበሃል ቋንቋ ትሰምዒ። ብጣዕሚ እኮ እዚ ከቢድ እኮ እዩ። እዚ ቆፂርካ ምሃብ ካብ ኪስካ ኣውፂእካ ሞት እዩ። ስለዚ እዚኦም ብምልኦም ተሪፎም እንደገና እቶም ካብ ውጭ ዝመፁ ነገር ደሞ ከይትቐረፁ ከይትገበሩ ንባዕሉ ጁምሩክ እናኸፈለ መፁ። ናይ ብሓቂ ዘሕዝን እዚ ዝብሎ ዘሎ ሓደ እቲ ጅቡቲ ተኽፍለኩም ዘላ እታ ኣፍ ደገ ባሕሪ ስለ ትጥቀሙ ዘለኹም ጥራይ ኣይኮነን። እንታይ ደኣ ሚልየንስ ኤንድ ሚልየንስ ኢንቨስት ዝገበረትሉ ትሕተ ቅርፂ ናታ ስለ ትጥቀሙ ዘለኹም እዩ። ስለዚ ካልኦት ሃገራት እውን ከምኡ ልክዕ ከምቲ ኣየርፖርት ናትኩም ብነፋሪትኩም ክንከይድ ከለና ሚልየንስ ኤንድ ሚልየንስ ትእትዉ ዘለኹም ስለምንታይ ሰብ ከምኡ ኢሉ ኣይዛረብን እዩ? It's give and take. But these people experts እዮም ዝበሃሉ፣ ዶኳትር እዮም ዝበሃሉ፣ ምሁራት እዮም ዝበሃሉ። ዘረባ ናቶም ግን ዘሕፍር፣ ዘሕንኽ፣ ዘሕዝን እዩ። ዓለም ብደረጃ ኣፍሪቃ፣ ብደረጃ ዓለም እናተዛረበት ከላ ንሳቶም ዘይንብረቶም ክግብቱ እዮም ዝዛረቡ ዘለዉ። ክንዲ ገለ ሃገር ብዙሕ ጸጋታት፣ ብዙሕ ማዕድናት፣ ብዙሕ ተፈጥሮኣዊ ሃብቲ ዘለዋ ሃገር ገዲፎም ኣብ ዘይናትካ ምጥማት ዝፈጥሮ ጸገም እዩ። እዚ ሓደ እዩ። ካልኣይ ድማ ሕጽር ዝበለት ናይ ሓንቲ ደቂቕ ከስምዓኩም እየ፣ ምንታን ክትፈልጥዎም ክሳዕ ክንደይ እቲ ኩነታት የናህርዎ ከም ዘለዉ። እንዳያገረሽ መደረግ አለበት። እኮ ምን ይደረግ አሁን ኤርትራ ካሁኑ ለዚህ ድርድር ነገር ምንም አልቀመጥም አይመለከተኝም ብላለች። በምን መልኩ ነው ታዲያ ሊፈታ የሚችለው? ኦኬ፣ ሊፈታ የሚችለው አንድና አንድ ነው። ሰጥቶ በመቀበል መርህ ነው ሊፈታ የሚችለው። ለምሳሌ? ለምሳሌ ባድመ የማን በእንትኑ ተወስኖላታል። በተባበሩ መንግስታት ድርጅት በወቅቱ በባድመን ጉዳይ ሰላም ለማስከር በመጡና በአነጋጋሪ ኃይሎች በወቅቱ ባነጋገሩ ሰዎች ባድማ የኢትዮጵያ ነው ተብሏል። ለኢትዮጵያ ነው ያለን አቶ እንተና ነው። ማን ነው? እግዚአብሔር ነፍሱን ይማረው፣ አቶ መስፍን ነው፣ አቶ ስዩም መስፍን ነው። ራሱን አታሎ እኛን ያታለለን ያስጨበጨበን። ውሳኔው ለኤርትራ ነው የተወሰነው። ሶ እንታይ እዩ ዝብል ዘሎ እዚ ሚስተር ኤክስፐርት ማለት እዩ? ብዛዕባ ናይ ቀይሕ ባሕሪ ጉዳይ ምስ ኤርትራ እዩ ብቐጥታ ዝዛረብ ዘሎ። እንታይ ክንገብር ንኽእል ኣፍ ደገ ባሕሪ ምስ በለቶ፣ መሬት ሂብካ መሬት ምቕባል እዩ እቲ ቀንዲ ምርጫ ዘሎ። እስከ እሞ እንታይ ኢኻ ትብል ትብሎ ኣሎ። ንኣብነት ባድመ ናይ መን እዩ ኢሉ ይሓታ ኣሎ። ባድመ ናይ ኢትዮጵያ እዩ ትብሎ ኣላ። ኖ፣ መን ኢሉኪ ባድመ? እቲ ኮሚሽን ናይ ዶብ በቲ ዝገበሮ ውሳኔ ንኤርትራ ይሂብዋ። ንዓና በዓል ስዩም መስፍን፣ ነፍስሄር ስዩም መስፍን ሓስዮም እዮም ንኢትዮጵያ ተዋሂባ ኢሎምና። እቲ ኮሚሽን ናይ ዶብ ግን፣ ኮሚሽን ናይ ዶብ ንኤርትራ ስለ ዝፈተወ ኣይኮነን። ኤርትራ ጭቡጥ ዝኾነ ብካርታ ዝተሰነየ፣ ብታሪክ ዝተሰነየ፣ ነቲ ቤት ፍርዲ ናይ ዓለም ከስምዕ ዝኸኣለ፣ ንበዓል ዓሰብ ኩሉ ናይ ኤርትራ ከም ዝኸውን ዘረጋግፅ ዶኩመንት ስለ ዘለዋ፣ ስለ ዘቕረበት፣ እታ ንውግእ መጀመሪት መሬትና ተገቢቱ ተጠሪሩ ኢሎም ዝጀመርዎ ውግእ እውን እንተኾነ ባድመ ንኤርትራ ከም ትውሃብ ገይራቶ፣ ንሱ እዩ ዘፀልሎ ዘሎ። እዚ ግን ኣይኮነን እቲ ዘገርም፣ ሕጂ ዝብሎ እዩ እቲ ዘገርም። ስምዕዎ፣ ክትስክሑ ኢኹም። እና እግዚአብሔር ነፍሱን ይማረውና አቶ ስዩም መስፍን ለኢትዮጵያ ተፈርዷል አለ። ይሄን ሰምቻለሁ እንደዛ። እኛም እውነት መስሎን አጨበጨብ፣ ግን አይደለም፣ ለኢትዮጵያ አልተፈረደም። ስለዚህ ባልተፈረደ ነው ያ ሁሉ ጦርነቱ የተገባው እኮ ለዛ ነው። ህዝብ ያለቀው። አዎ፣ የውሸት። ስለዚህ ሰጥቶ በመቀበል መርህ ዶክተር አብይ ይህን ነገር እልባት ሊሰጡ ይችላሉ። የተከበሩ ዶክተር አብይ ከተከበሩ ፕሬዚዳንት ኢሳያስ አፈወርቂ ጋር ሰጥቶ በመስጠት መርህ ነው። ምን ይስጡ፣ ምን ይቀበሉ? ባድማን ይስጡ፣ አሰብን ይቀበሉ። ሰሚዕኩሞ ዶ? ክትስክሑ ኢኹም። ኣብ መወዳእታ ሲ ተቐሺሽና እንዲና ንሕና። ሕጂ እሞ እንታይ ኢና ሂብና እንታይ ክንቅበል ምስ በልዎ ሲ ባድመ ንህቦም ዓሰብ ይህቡና። This is ridiculous ይብልዎ ብእንግሊሽ። እዚ እንታይ ኢኻ ትብሎም ነዚኦም? እንታይ ክትምልሰሎም ትኽእል ኣይትፈልጥን ኢኻ። ብጣዕሚ እዮም ዘገርሙ። ባድመ ሲ ናይ ኤርትራ እዩ። እቲ ኮሚሽን ናይ ዶብ ዓለም ለኻዊ እግባይ ዘይበሃሎ ውሳነ ዝሃበ ባድመ ናይ ኤርትራ ስለ ዝነበረት ናይ ኤርትራ እያ ኢልዎ። ተረዲኹም ኣለኹም? ነታ ናይ ኤርትራ ዝነበረት ናይ ኤርትራ እያ ዝተባህለት፣ ንሳቶም ብሓሶት ናትና እያ ዝበልዋ፣ ነታ ናይ ኤርትራ ባድመ ሂብና ንዓሰብ ክንወስድ ኢና። ደሓር ከኣ ዓሰብ ባድመ ሂብካ ዋላ ባድመ ዘይኮነስ ዋላ ስለምንታይ እቲ ኣዲስ ኣበባ ክንህበኩም ኢና እንተኢልኩምና ኣይንደልን ድሕሪ ኢልናኩም ከ እንታይ ክትገብሩ ኢኹም? እቲ ዘረባ ናቱ ሲ ከምዚ ታህዲድ እዩ ዝገብሮ ዘሎ። እዚ ግን ካብ ምንታይ ተበጊሱ ይዛረብ ዘሎ? ኣቢ ኣብዚ ቀረባ ስትራተጂ ናተይ፣ ግራንድ ስትራተጂ ናተይ ኢሉ ዝገበራ ክትሰምዑ ኢኹም። ስለዚ እዚ ዘሰክሕ ተጽዕኖ እዩ። እዚ ሕጂ ዝብሎ ዘሎ ስምዕዎ። ቀይ ባህርንም የጨው ውሃ፣ አባይ፣ የውጭ ጉዳይ ፖሊሲያችን ቀይ ባህርንም የጨው ውሃ፣ አባይ፣ ዝናብ፣ ሌሎች ውሃዎችን፣ ፍሬሽ ውሃዎችን ታሳቢ ያደረገ መሆን አለበት። So ናይ ወፃኢ ፎሬን ስትራተጂ፣ ፎሬን ፖሊሲ ናቶም ወይ ከዓ ናይ ኢትዮጵያ ናይ ወፃኢ ፖሊሲ ቀይሕ ባሕሪ፣ I don't understand ቀይሕ ባሕሪ፣ they don't have any territory, but ቀይሕ ባሕሪ ናይ ጨው ማይ ይብል ኣሎ፣ ኣማሪፁ ኸ ማይ፣ እቲ ብዝናብ ዝሃርም ዘሎ ማይ ኣብ ዓዶም ዝሃርም፣ እቲ ንሱዳንን ንግብፅን ዝህብዋ ማለት እዩ። ስለዚ ማይ ንሱዳንን ንግብፅን ስለ ትህብዎም ዘለኹም ቀይሕ ባሕሪ ካብ ሱዳንን ካብ ግብፅን እንተተሓቱ እቲ ዝሓሸ እዩ ንዓኹም። ማይ ንህበኩም ኣለና፣ ማይ ሃቡና ክትብሉ ትኽእሉ። ንኤርትራ ግን እቲ ማይ ናትኩም ናባና ኣይመፅእን እዩ። እቲ ዝመፅእ ዘሎ ከዓ ክትዓፅዎ ትኽእሉ ኢኹም። For me ካባይ ብናተይ ርእይቶ እቲ ማይ ካብ ዝመፅእ ዲጋ ግበሩሉ እንተኽኢልኩም፣ ምክንያቱ ኤርትራ ዝኣክል ማይ ስለ ዘለዋ። ብጣዕሚ እዮም ዘሕርቁኻ እቲ ስስዐ ናቶም። መሆን አለበት። ሁለተኛ፣ ውሃዎቹ በቂ አይደሉም። የአፍሪካ ቀንድና የቀጠናውን ሰላም መስተጋብር ሁኔታም ከግምት ያስገባ መሆን አለበት። ለጎረቤት ቅድሚያ የሰጠ መሆን አለበት። ኤርትራን በሚመለከት ግልጽ አቋም እዚህ ያላችሁ ሰዎች መያዝ ያለባችሁ፣ ኤርትራውያን ወደድክም ጠላህም ወንድሞቻችን ናቸው። ወደድክም ጠላህም። ኣብሶሉትሊ ሓሶት። ኤርትራን ኢትዮጵያን ኣሕዋትና እየን ኢልኩም ኣብ ታሪኽኩም ካብ ምቕታሎምን ምህዳኖምን ምጭፍጫፎምን ምግራፎምን ኣዕሪፍኩም ኣይትፈልጡን ኢኹም። ስለዚ ክትሰርቁ ክትደልዩ ከለኹም፣ ክትልክሙና ክትደልዩ ከለኹም፣ ገለ ነገር ከተታልሉ ክትደልዩ ከለኹም ትጥቀሙላ ቃላት ኢኹም። ልክዕ እታ ትደልይዋ ምስ ረኸብኩም ግን እንታይ ከም ትገብሩ ንፈልጠኩም ኢና። ንሓውኻ ወይ ከዓ ንትፈትዎ ሰብ ኣብ መዳፍዓትካ፣ ኔፓላትካን ኣፅዋራትካን ታንክታትካን መዳፍዓትካን ጌርካ ኣይትጭፍጭፎን ኢኻ። ስለዚ እታ ዘረባኹም ጥቕልል ኣቢልኩም ኣብ ጅባኹም እትዋ ምባል የድልዮም። የስ፣ ምስኣቶም ጉርብትና ፅቡቕ ዝኾነ ዲፕሎማሲ ክህልወና ይደሊ። በዚ ዝብልዎ ዘሎ ለመጭ መልሓስ ሃገር ልኡላውነት ንኽግህሱ። እዚኣ ምስ በለ ድሕሪኡ እንታይ ክብል እዩ? ሕጂ ስምዕዎ። ድሕሪኡ ኣብዚ ናይ ሕጂ ክንሰግር ኢና። ስምዕዎ ግን ኣብ መወዳእታ እንታይ ኢሉ ኣብዚኣ? በቋንቋ፣ በባህል፣ በእምነት፣ በሁሉ ነገር ወንድሞቻችን ናቸው። ኤርትራውያን ወደድክም ጠላህም ከየትኛውም ሀገር በላይ በቅርበት ከኛ ጋር ተቆራኝተው የሚኖሩ ሰዎች ናቸው። ተጋብተሃል፣ ተዋልደሃል፣ አብረህ ኖረሃል። ቶሎ ፈጥነን ወደ ምንዳ ተሸጋግረን እነዛ ወንድሞቻችንን ወደ ምንዳ ማሸጋገር አለብን። ሶ እንታይ ኢሉ ሰሚዕኩሞ ዶ? ኣሕዋትና ተዋሊድናን ተዛሚድናን ስለ ዝኾንና ነቶም ህዝብና ኣብ ኤርትራ ዘለዉ ቀልጢፍና ንባዕልና ድሒንና ንዓታቶም ከነድሕኖም ክንክእል ኣለና። ብኻልእ ኣዘራርባ ንኤርትራ ጎቢጥና ሒዝና ነቲ ህዝቢ ናጽነት ከነምጽኣሉ ኣለና። ካብ መን ናጽነት ከተምጽኣሉ? ካባኹም ብምእላይና ኢና ናጽነት ረኺብና። ንስኹም ተመጺኹምና ናጽነትና ረኪብና፣ ሉላውነትና ኣረኪብና ማለት እዩ። And thank you and thank you። እቲ ናትኩም ኦፈርስ ኣብ ንዓኻትኩም ይኹነልኩም። እዚኣ ዘረባ እዚኣ ክሳብ ክንደይ ኣቢ ሲሪየስ ንውግእን ንኻልእ ሽግርን ይሓስብ ከም ዘሎ እዩ ዝነግር ዘሎ። ስለዚ ነዚ እናበለ ድማ ቢቢሲ ይኹን ካልኦት ሚድያ ውግእ ይዳሎ ኣሎ ምስ በሉ ከዓ ይብል ኣሎ። ጸዓዱ ንጸረ ውግእ ኣንጻር ኣፍሪቃ፣ ዎር ሞንገሪንግ ወይ ከዓ ንውግእ ንምትብባዕ ዝገብርዎ ዘሎ ኣጀንዳ ብላብላ ይብል ኣሎ። እቲ ዘረባ ናቱ ግን ብተደጋጋሚ ብጉዳይ ናይ ኤርትራ፣ ንውሽጢ ኤርትራ ቅድሚ ሕጂ ኣብ ሕቡእ ኣጀንዳ ንኤርትራ መቓቒላ ውሽጢ ኢትዮጵያ ክእትዋ እየ። እቲ ቀንዲ ጸገም ኮይንና ዘሎ ድማ ህዝቢ ኤርትራ ዘይኮነስ ኣብ ኤርትራ ዘሎ መንግስቲ እዩ። ንዑ ድማ ንኤርትራ እውን ጨፍሊቑ ሒዝዎ ስለ ዘሎ ንዑ ኣልየ ዓሰብ ጥራይ ዘይኮንኩስ ምልእቲ ኤርትራ ክወስዳ እየ ኢሉ ነይሩ። ሕጂ ድማ ብግልፂ መፅዩ ግራንድ ስትራተጂ ናተይ እዩ፣ ዓቢ ፕላን ናተይ እዩ እናበለ ድማ ነቶም ኣብ ፓርላማ ናቱ ነጊርዎም ኣሎ። ስለዚ ኣቢ እዚ ይመስል ዘሎ እቲ ኩነታት ናቱ ኣብዚ እዋን እዚ። እምበኣር እዚ ከምዚ ኢሉ እናሃለወ ከሎ ኣብዚ ሕጂ ንእሽተይ ሪፖርት ክንርኢ ኢና። First of all እቲ ኩነታት ከመይ ከም ዝመስል እሞ ንርአ። بصحبة ኣብዚ ትርእይዎ ዘለኹም ሓንቲ ስእሊ ወፂኣ ኣላ። ፅንሕ ኢልና ክምለሳ ኢና። እስከ ሪፖርት በዚኣ ክንጅምር። መጀመርያ what's happening ብዛዕባ እዚ ዋዕላ ንእሽተይ ሪፖርት ክበኩም። ናብ ዋዕላ እስከ ንእሽተይ ኣብዚ ተመሊስና ክንጅምር ኢና። Let's go. ኣፍሪቃን ዓረብን ናብ ዋዕላ ስዑዲ ዓረብን ሃገራት ኣፍሪቃን ወሪዱ ሎም ዓርቢ ክካየድ እዩ። ኣብ መንጎ ሃገራት ኣፍሪቃን ሃገራት ዓረብን ንቀዳም 11 ሕዳር ኣብ ስዑዲ ዓረብ ክካየድ ተወጢኑ ዝነበረ ዋዕላ ንኻልእ እዋን ድሕሪ ምስግጋሩ ኣምሳያኡ ብሃንደበት ዋዕላ ስዑዲ ዓረብን ሃገራት ኣፍሪቃን ክካየድ ከም ዝተወሰነ ተሓቢሩ። ኣብቲ ሎሚ ዓርቢ 10 ሕዳር ዝካየድ ዋዕላ ስዑዲ ዓረብን ሃገራት ኣፍሪቃን ፕሬዚደንት ኤርትራ ኣቶ ኢሳያስ ኣፈወርቂ ዝርከቦም ብውሕዱ 13 መራሕቲ ሃገራት ኣፍሪቃ ክሳተፍዎ እዮም። ኣብ ዋዕላ ሃገራት ኣፍሪቃን ዓረብን ክሳተፋ መዲበን ዝነበራ ሃገራት ዓረብ ግና ኣብ ቃዛ ኣብ ዘሎ ምዕባለታት ብምትኳር ን11ን 12ን ሕዳር ካልእ ህጹጽ ዋዕላ ሰሪዐን ኣለዋ። ኣብ መንጎ ሃገራት ኣፍሪቃን ዓረብን ንቀዳም 11 ሕዳር ኣብ ስዑዲ ዓረብ ክካየድ ተወጢኑ ዝነበረ ዋዕላ ብሰንኪ ኣብ ቃዛ ዘሎ ምዕባለታት ንኻልእ እዋን ከም ዝተሰጋገረ እዩ ሚኒስትር ጉዳያት ወጻኢ ስዑዲ ዓረብ ብሰሉስ 7 ሕዳር ገሊጹ። እቲ ሚኒስትሪ ኣብ መግለጺኡ መበል ሓሙሻይ ዋዕላ ሃገራት ኣፍሪቃን ዓረብን ናብ ካልእ ዘይተሓበረ ዕለት ንክሰጋገር ዝተወሰነ ምስ መራሕቲ ሃገራት ኣፍሪቃን ዓረብን ብምልዛብ ምዃኑ እዩ ሓቢሩ። ነቲ ኣብ መንጎ ሃገራት ኣፍሪቃን ዓረብን ክካየድ ተወጢኑ ዝነበረ ዋዕላ ናብ ካልእ እዋን ዘሰጋገረት ስዑዲ ዓረብ ኣብ ክንድኡ ኣብ መንጎ ሃገራት ዓረብን እስላምን ኣብ ጉዳይ ቃዛ ንምዝታይ ህጹጽ ኣኼባ ሰሪዓ ምህላዋ እያ ኣረጋጊጻ። ንግስነት ስዑዲ ዓረብ ምስ ሃገራት ኣፍሪቃ ንሎሚ 10 ሕዳር ከተካይዶ ዝወሰነት ዋዕላ ብተብተብ ዝተወደበን ብዙሕ ኣተኩሮ ዘይተዋህቦን ምዃኑ እዩ ተሓቢሩ። ስዑዲ ዓረብ ምስ ሃገራት ኣፍሪቃ ናይ ኣስታት 500 ሚልዮን ዶላር ንግዳዊ ልውውጥን ወፍርን ንምክያድ መደብ ከም ዘለዋ እውን ምስዚ ዋዕላ ኣተኣሳሲራ ገሊጻ ኣላ። So ከምዚ ዝሰማዕኩሞ እቲ ሪፖርት፣ I don't think እቲ credibility ናይቲ እቲ ዝብሎ ዘሎ ሓበሬታ፣ እዚ ኣኼባ፣ እዚ ዋዕላ እዚ ኣገዳስነት ዘለዎ እዩ። ብተብተብ ዝተገበረ ገለ ኣይኮነን፣ ካልእ ዋዕላ እዩ ተቐይሩ፣ እዚ ኣይኮነን ተቐይሩ፣ but still everyone has their own opinion። ጥራይ ሓበሬታ ሂቦምና ኣለዉ። ስለዚ እዚ ዋዕላ እዚ ኣገዳስነት ዘለዎ እዩ፣ ብጣዕሚ ኣገዳስነት ዘለዎ እዩ። ኣብዚ እዋን እዚ እንታይ ንርኢ ኣለና? ኣብቲ ዋዕላ ዝሳተፍ ዘሎ ኣቢ፣ መጀመርያ ኣተኩሮ ናይ ዓለም ስሒባ ዘላ እዛ ስእሊ እያ። ዳመጅ፣ በቲ ዘረቡ ዝገበሮ ዕንወት ንዕኡ ክዕሪ ዳመጅ ኮንትሮል ይብልዎ፣ ነቲ ዝገበሮ ብዘረብኡን ብዕንደርኡን ዝፈጠሮ ዲፕሎማስያዊ ጸገም መፍትሒ ወይ ከዓ ንዑ ሓደ ምስቶም መራሕቲ ቀጥታ ኣብቲ ሓደ መዓልቲ ገይሩ ኣሎ መስለኒ፣ ሎሚ ተጀሚሩ እቲ ዋዕላ፣ ኣብቲ ብሬክ ዝረኸበሉ ምስቶም ንኣብነት ምስ ፕሬዚደንት ናይ ጅቡቲ ተራኺቡ ከም ተዘራረበ ባዕሉ ኣብ ትዊተር ናቱ ኣውሪድዎ ኣሎ። ስለዚ ምስ ጅቡቲ ተራኺቡ ከም ተዘራረበ፣ ኦፍኮርስ ጅቡቲ ተሪር ዝኾነ ግብረ መልሲ ሂባ ነይራ ብዛዕባ እቲ ቀይሕ ባሕሪ ዝተዛረቦ ማለት እዩ። ንዑ ድማ ከም መኣረምታ ዝኾነ ይኹን ወይ ድሕሪኡ ዝኾነ ይኹን መግለፂ ዝሃባ ኣይነበረን። ስለዚ ብቐጥታ ከም ንሪኦ ዘለና፣ ከምኡ እውን ምስ ሶማልያ፣ ፕሬዚደንት ናይ ሶማልያ እውን ተረኺቡ፣ ንክልቲኦም ረኺቡ ከም ተዘራረበ ተሓቢሩ ኣሎ ማለት እዩ፣ ኣብቲ ኩነታት ማለት እዩ፣ ኣብ ትዊተር ናቱ። ከም ንሪኦ ዘለና፣ ክሳብ እዚኣ ግዜ እዚኣ ገይረያ ዘለኹ፣ ኣብቲ ኣብ ሪያድ ኣብ ዝተገበረ ኣብ ሳይድ ላይንስ ዝብልዎ ጎኒ ጎኒ ናይቲ ዋዕላ ማለት እዩ፣ ምስ ሶማልያን ምስ ጅቡትን ተራኺቡ ጉዳዩ ምሳቶም ተዘራሪቡ ከም ዘሎ፣ ነቲ ኩነታት ኣብ ምርግጋእ ተዋፊሩ ከም ዘሎን ወይ ከዓ ነቲ ዳመጅ ኮንትሮል ኣብ ምግባር ከም ዝተዋፈረ እዩ ዝንገር ዘሎ። ኣብዚኣ ስእሊ እዚኣ ትሪእዋ ዘለኹም፣ ኣብዚኣ ስእሊ እዚኣ ብዙሕ ግዜ ኮፒ ገይሮም ኣውፂኦም ኣለዉ። ኢሳያስን ኣብቲ ኣቢ ሰሪቑ ክጥምቶ ከሎ ስኢሎም ኣለዉ፣ ኣብ ከለ ሪኢኹም ኣለኹም። ስለዚ ምስ ጅቡቲ ተራኺቡ፣ ምስ ሶማልያ ተራኺቡ ኣሎ፣ ብቐጥታ ምስ ኤርትራ ግን ኣይተራኸበን። ክሳብ እዛ ቪድዮ ዝገብረላ ዘለኹ ሰዓት፣ ድሕሪኡ እንተተራኺቡ ክንርኢ ኢና። ኣብዚ ጉዳይ እዚ ስዑድያ ዝተፈላለየ ኩነታት ክትፃወት ትኽእል እያ። ሓደ 2018 ውዑል ናይ ጅዳ፣ እቲ መጀመርያ እቲ ሰላም ናይ ኤርትራ ናይ ኢትዮጵያን ምስ ፕራይም ሚኒስተር ኣቢ ነቲ ተበግሶ ናይ ሰላም ምስ ወሰደ፣ ነቲ ውዑል ኣብ ጅዳ ኣብ መርሕነት ወይ ካብ ብማእከለን ብሽምገላ ወይ ማእከላይነት ናይ ስዑዲ ዓረብ እዩ ተፈፂሙ ነይሩ። ስለዚ ኣብዚ እዋን እዚ ድማ ኣብ ቨሪ ክሪቲካል ሞሜንት ናብ ስዑዲ ዓረብ ክልቲኦም ክርከቡ ብምኽኣሎም፣ እቲ ጂኦፖለቲካ ዝዕዘብ እንተሎ እቲ ስዑዲ ዓረብ ኣብዚ እዋን እዚ ኣገዳሲ ወይ ኣገዳሲ ተራ ክትፃወት ትፅቢት ይግበረላ ብኣይ ወገን። ንሕና እውን ትፅቢት ንገብር ካባ። እዚ ድማ ብዝተፈላለየ መንገዲ ክኸውን ይኽእል። እዚ ሕጂ ብክልተ መንገዲ ክንሪኦ ንኽእል። እንድሕሪ ስዑዲ ዓረብ ነዚ ዋዕላ ገይራ ንኤርትራን ኢትዮጵያን ዝኾነ ይኹን ኮፍ ከየበለቶም ወይ ከየዘራረበቶም ወይ ክልቲኦም ከይተዘራረቡ እንተተመሊሶም፣ ፅቡቕ ክኸውን ኣይኮነን እዚ። ስለዚ እንታይ ማለት እዩ? እቲ ኩነታት ናብ ካልእ ክኸይድ ከም ዝኽእል፣ ካልኦት ብዙሓት መራሕቲ ናይ ኣፍሪካ ተሳቲፎም ኣለዉ። እዚ ናይ ኣቢ ዘረባ ድማ ኢንተርናሽናሊ ኣተንሽን ረኺቡ ኣሎ። ኣብ ካልእ ዜና እውን ኣቢ ፍሉይ ደብዳቤታት ናብ መራሕቲ ናይ ኬንያ፣ መራሒ ናይ ኬንያ፣ ናይ ዩጋንዳ፣ ናይ ሩዋንዳ፣ ከምኡ እውን ናይ ካልኦት ኣገደስቲ ሃገራት ናይ ናይጀርያ ድዩ ገለ ከምኡ ደብዳቤ ሰዲዱ ኣሎ። ናብ ናይ ደቡብ ሱዳን መስለኒ ፍሉይ ልኡኽ ይሰድድ ኣሎ። ስለዚ ገለ ዲፕሎማስያዊ ሓገዝ ይደሊ ከም ዘሎ፣ እንታይ ምዃኑ እቲ መልእኽቲ ንፁር ከም ዘይኮነ ግን ፍሉይ ልኡኻት ሰዲዱ ከም ዘሎ ዕፁው ደብዳቤ ከብፅሑሉ ኣብ ገለ ዜና ሰሚዐ ኣለኹ። ስለዚ እንታይ ማለት እዩ? ኣብዛ ዋዕላ እዚኣ ሓደ ኣገዳሲ ምዕባለ ክንርኢ ኢና። እቲ ምዕባለ ድማ ሓደ ክልቲኦም ተራኺቦም ነቲ ጉዳዮም ናብ ዝኾነ ይኹን መኣዝን ክገብርዎ ማለት እዩ፣ ክዘራረቡ፣ ዝኾነ ነገር መዕለቢ ክግበረሉ ናተይ ትምኒት እዩ። እቲ ኩነታት ናብ ውግን ወረ ውግን ክኸይድ ዝደሊ ሰብ ስለ ዘይኮንኩ ኣነ፣ ዋላ እኳ ኤርትራ ዓቕሚ ይሃልዋ ነብሳ ክትከላኸል ትኽእል ሃገር ሎሚ ከም ቀደም ዘይኮነ ሎሚ ክንብል ንኽእል እንተኾንና፣ ውግን ወረ ውግን ከም ዘይደሊ ሰብ ማለት እዩ። ምዕባለን ልምዓትን ንቕድሚት ግስጋሰን እንደልየሉ ዘለና ግዜ፣ I really hope እዞም ኩሎም መራሕቲ ኣብኡ ዘለዉ ነዚ ጉዳይ እዚ ሸምጊሎም ኣብ ሓደ መዕለቢ ከብፅሕዎም። ስለዚ ብተደጋጋሚ ትፅቢት ናይ ብዙሓት ኣብዚ ዞባ እዚ ዝዕዘቡ ዘለዉ እዩ። ንሱ ድማ እንታይ ኢና ንደሊ ዘለና? ብተደጋጋሚ ስዑዲ ዓረብ ነቲ ሓላፍነታዊ ተግባራት ተሰኪማ፣ እሱ እንተዘይኮነ ድማ ካልኦት ዓበይቲ መራሕቲ እውን ኣለዉ ኣብዚ። ንሳቶም እውን ነቲ ኩነታት ብምጥቃም ሓደ ለውጢ ክግበር ዝኽእል ስጉምቲ ክወስዱ ተስፋ ይገብር ማለት እዩ። እዚ ድማ I hope ኣብዘን ክልተ መዓልቲ ሓደ ለውጢ ክንርኢ። ካልእ መንገዲ እዚ ንግደፎ፣ ኣተኩሮ ናትና ወሲድልና ስለ ዘሎ፣ ናትና ሓሳባት ወሲድልና ስለ ዘሎ እየ ብዛዕባኡ ዝዛረብ ዘለኹ እምበር፣ ሞር ኢምፖርታንት እቲ ዋዕላ ስዑድ ዓረብ ምስ ኣፍሪቃ ሽርክነታ ንምሕያል ኣብ ቁጠባ ዘተኮረ ድማ እዩ እዚ። ስለዚ ክሳብ 500 ሚልዮን ዶላር ኣብ ኣፍሪካ ኢንቨስት ክትገብር ከም ትኽእል፣ ስለዚ ንዝተፈላለየ ሽርክነት ሃገራት ዓረብ ከም ልክዕ ከም ካልኦት ሃገራት ዓለም ኣሜሪካ፣ ቻይና፣ ጃፓን ኩላቶም ናብ ሃገራት ኣፍሪካ ፅልዋ ክገብሩ ዝፍትኑ ዘለዉ፣ ስዑድ ዓረብ ድማ ቀጥታ ታሪኻዊ፣ ባህላዊ፣ ሃይማኖታዊ ዝምድና ምስ ኣፍሪካ ከም ዘለዎ መጠን ጂኦግራፊካውን ልዕሊ ኩሉ ብቐጥታ ምስ ኣፍሪቃ ዘለዋ ሽርክነት ከተዕብያ ትፍትን ዘላ። ኣፍሪቃ፣ ስዑድ ዓረብ ማለት እዩ። ሳውዲ ኣረቢያ ሶቨሬን ዌልስ ፋንድ ዝበሃል ኣለዋ። ከምዚ ዕቑር ሃብቲ ናይቲ ሃገር ብከባቢ ናብ ትሪልዮና ዝትመን ዓቕሚ ገንዘብ ዘለዎ ኢንቨስትመንት ኣለዋ። ስለዚ ኣበይ ኢንቨስት ክገብር እናበለ ዝሽትት ማለት እዩ። ስለዚ ኣፍሪቃ ድማ ብኤነርጂ፣ ብዕደና፣ ብሕርሻ፣ ብዝተፈላለየ መንገዲ ኣገዳስነት ከም ዘለዎ ሓቢሮም ኣለዉ። ኤርትራ ድማ ምስ ስዑድ ዓረብ ቀጥታ ከም ኣብ ፊታ ከም ዘላ ሃገር፣ ከምኡ ድማ ናይ ዞባ ዓባይ ጂኦፖለቲካዊ ሃገር ከም ዘይኮነት፣ ሓንቲ ንእሽተይ ሃገር ከም ምዃና መጠን፣ ስዑድ ዓረብ ድማ ኣብቲ ዞባ እቲ ጎብለል ክትከውን ስለ ትደሊ ዘላ እያ እውን ኣብዚ እዋን እዚ ምናልባት እቲ ናይ ኤርትራ መርሕነት ከመይ ገይሩ ነዚ ኩነታት ኣንቢቡ ይጥቀመሉ ምስ ግዜ ክንሪኦ ኢና። ሕጂ እንታይ ክገብር እየ? ቅድሚ ናብዚኣ ምኻድና ንእሽተይ ኢንሳይት ናይ ትግራይ ድማ ክንርኢ ኢና። ስለምንታይ ከምኡ ብል ኣለኹ? ትግራይ is a very important position right now። ትግራይ ኣብ መንጎ ዝተፈላለዩ፣ የስ፣ ሓንቲ ክልል ናይ ኢትዮጵያ እያ፣ ግን ኣብዚ እዋን እዚ ኢምፖርታንት ቦታ ኣለዋ ትግራይ፣ ልክዕ ከም ኣምሓራ ድማ። ኣብዚ እዋን እዚ ኣምሓራ እቲ ፋኖ ፅቡቕ ድፍኢት ይገብር ኣሎ። ብዙሓት ኣባላት ናይቲ ወይ ከዓ ገለ ወከልቲ ካብቲ ባቶ ድማ፣ ካብቲ ናይ ፋኖ ምንቅስቃስ ድማ ኤርትራ ኣብ ጎንና እንተተሰሊፋ ንኣቢ ክንኣልዮ ንኽእል ኢና ዝብል ዘረባ ብተደጋጋሚ ይዛረቡ ኣለዉ። ኣቢ ነዚ ሕጂ በፂሕዎ ዘሎ ደረጃ ንክበፅሕ እቲ ዝዓበየ ሓገዝ፣ ኣገዳሲ ሓገዝ ዝገበረትሉ ኤርትራ እያ ነይራ። ነዚ ክሒዱ እዩ ሕጂ ኣንፃር ኤርትራ ክኸይድ ዝደሊ ዘሎ። ኢንፋክት ንጅቡትን ንሶማልን ረኺቡ ክሳብ ሕጂ ንኤርትራ ዘይምርካቡ፣ ኣብ ትዊተር ናቱ እውን ዘይምስፋሩ፣ it says something። So እንታይ ማለት እዩ? ኤርትራ ኸ ኣብቲ ኩነታት እቲ ቀልጢፋ እንታይ ተራ ክትፃወት ትኽእል ንዝብል it's going to be very very important። ምስ ግዜ ድማ ክንሪኦ ኢና። This doesn't mean ኤርትራ ኣብቲ ውሽጣዊ ናይ ኢትዮጵያ ጉዳይ ኢዳ ክትትለዋ ንማለተይ ከተንቢህ ኣይኮንኩን፣ ግን ተጋሩ ነዚ ኩነታት እዚ እውን ብዝተፈላለየ መንገዲ ክርእይዎ ይኽእሉ። እስከ ንእሽተይ ሓደ ካብ ሓደ ኤክስፐርት ዝተባህለ ኣብኡ ዝወፀት ቪድዮ ክንርኢ እሞ ሽዑ ተመሊሰ ንኩሉ ብሓደ ጌርና ክንሪኦ ክንፍትን ኢና። ብወገን ኢትዮጵያ ዝለዓል ኣሎ፣ ብወገን ኣብዚ ዞባ ድማ ዝምዕብሉ ፖለቲካዊ ኩነታት ኣሎ። ብወገን ኢትዮጵያ ዝለዓል ኣሎ፣ ብወገን ኤርትራ ዝለዓል ኣሎ። ዘይተፈትሑ፣ ተደጒሎም ዝተቐመጡ ጓህርታት ወይ ከዓ ረመፃት ኣለዉ። ሶ እዚኣቶም ኣብ ዝምዕብሉሉ ዘሎ ኩነታት ድማ ናይ ትግራይ ድማ መሰረታዊ ዓሚቑ ዝበሃል ፀገም ኣሎ። ሶ ከመይ ኢና ክንፈትሖም ንኽእል? ከመይ ኢና ማለት ፖለቲካ ኢሊት ናይ ትግራይ እንታይ ዓይነት ስትራቴጂ ወይ ከዓ እንታይ ዓይነት ክያዶ ተተኸተለ እዩ? ስትራቴጂ ኢልካ እኳ ንሚድያ ዝዝረብ ኣይኮነን፣ ግን ከመይ ኢና ከም ሕብረተሰብ እንታይ ዓይነት መርገፂ ክህልወና ኣለዎ? ደገፍና፣ ኣሰላልፋና በየን ገፅ ዝኾነ? እወ፣ ሕዚ እቲ ጥቅምቲ 24 ከም ዝበልኪ እቲ ኣብ ልዕሊ ህዝቢ ትግራይ ዓለም ዘስካሕክሐ ጀኖሳይድ ንክፍፀም ያው ደወል ዝተደወለሉ እዩ። ካብኡ ክሳብ ሕጂ እቲ ናይ ፕሪቶርያ ውዕሊ እውን ኣብኡ ሓደ እንትን እዩ። ስለዚ እቲ ዝበፅሐና ሓደጋ ብዝነበረና ፖለቲካዊ ስንፍና እዩ፣ ከም ህዝብን ከም ልሂቅን፣ መራሕነት ይኹን ናይ ሃይማኖት ትካላዊ ይኹን ናይ ሚድያ ትካላዊ ይኹን ብዝነበረና ስንፍና እዩ ህዝቢ ትግራይ ኣብዚ ሓደጋ እዚ በፂሑ ማለት እዩ። ብጣዕሚ ናይ ፖለቲካ ስንፍና፣ ናይ ፖለቲካ ሃዋህው ዘይምንፃር እዩ ንህዝቢ ትግራይ ናብዚ ኣብፂሕናዮ ዘለና። ስለዚ ካብዚ ዝበፅሐና ሓደጋ ተበጊስና ብከምቲ ዝበልክኺ ትካላዊ ስርዓት፣ እቲ ናይ ሚድያ ስርዓትና፣ እቲ ናይ ላዕለዎት ናይ ትምህርቲ ትካላትና፣ ፅንዓትና ምርምር። To make such a call, we have been making clear statements that we want to resolve whatever differences we have with the Eritreans, even with the Eritreans, in a peaceful manner. So So ኣብ ምስቲ ክንሪኦ ዝፀናሕና ከምኡ እውን ናይ ጌታቸው ረዳ ኣብ ዝሓለፈ እዋን ከም ዝበሎ ምስቲ ኩሉ ዘጋጠመ ኩነታትን ክስተታትን ኣብ ግምት ብምእታው ምስ ኤርትራ ዘለና ኩነታት ብሰላማዊ መንገዲ ክንውዶ ብዝተኻለ መጠን ክንፍትን ኢና እዩ ዝብል ዘሎ። ስለምንታይ ነዚ ይነግረኩም ኣሎ? Let's have a look into this one። ቅሩብ መልስ መዓያ ሽዑ ኮኔክት ክገብረልኩም ክፍትን እየ። The first thing we can and should do is that whatever questions there are, they should be dealt with in a peaceful manner. And Tigray, we don't want Tigray to be a battleground for any devastating conflict again. But it's my hope and expectation that both Asmara and Addis will find an amicable solution to what appears to be a war of words. I don't expect any any escalation of sorts, but whatever the case, whatever we can do to restore reason, we will. But for us, the focus is the very survival of the people of Tigray, the very safety and security of the people of Tigray. And we don't want to endanger the safety and security of the people of Tigray. And in fact, we'll continue to work closely with the federal government to see to it that every So ኣብዚ እንታይ ክነስተብህል ንኽእል? ሓደ ካብቲ ኣገዳሲ፣ I think ጌታቸው ረዳ ምስ ኣይኖት ክፋል ልፍንቲ ሓይልታት ኣብ ትግራይ፣ ከመይ እዩ እቲ ኣሰላልፋ ናይ ሓይሊ ዘሎ ኣብ ትግራይ፣ it's going to be another topic for another session. ኣብዚ እዋን እዚ ግን ጌታቸው ረዳ ከም ዝገልጾ ዘሎ ምስ ኤርትራ ዘሎ ኩነታት ንሕና ብዝተኻለ መጠን ምስቲ ኩሉ ዝሓለፈ ሽግራት ብሰላማዊ መንገዲ ክንፈትሖ ኢና ንደሊ ዘለና። ስለምንታይ ከምኡ ይብሉ ኣለዉ? ትግራይ እዚ ኩነታት ተቐፂሉ ኣብ ዝገደደ ሽግር እያ ክትኣቱ። ተረዲኹም ኣለኹም? ትግራይ already by all accounts they have lost a lot። ብዙሕ ነገር ከሲሮም ኣለዉ። ብዙሕ መንእሰያት ናቶም ተጎዲኦሞም ኣለዉ። ብቁጠባ ብጣዕሚ ተሃስዮም ኣለዉ። ተነፅሎ ኣጋጢምዎም ኣሎ። ልዕሊ ኩሉ ድማ ፍርቂ ከባቢ 40 ፐርሰንት መሬቶም ተሓዲጎም ኣለዉ። ስለዚ እዚ ኩሉ ኣቢ ነዚ ኩሉ ከም ጅሆ ሒዙ ንትግራይ መሳርሒ ናይቲ ኣጀንዳ ናቱ ክገብራ እምበር ንትግራይ ክጠቕማ ከም ዘይክእል ተረዲእዎም ኣሎ ኮይኑ ይስምዓኒ። እንታይ ማለት እዩ ግን እቲ ገይም ናይ ኣቢ ኣብዚ ሕጂ ክኸውን ዝኽእል? ንተጋሩ መሬትኩም ክትመልሱ ተደሊኹም ወይ ድማ ሕኔኹም ክትፈድዩ ተደሊኹም ወይ ንኤርትራ ከተውፅኡ ተደሊኹም ምሳይ ኮይንኩም ኣጥቅዕዎ ክብሎም ይኽእል እዩ። ግን I think they know already ናይ ኣቢ ገይም። ልክዕ ንፋኖ ምስኦም ወሲዱ ንፋኖ ኣብ ጎኑ ኣሰሊፉ ኣንፃር ተጋሩ ተዋጊኡ ንኤርትራውን ለሚኑ፣ ንኤርትራ እኳ ለሚንዋ ኣይኮነን፣ ኤርትራ ግዴታ እዩ ነይርዋ ኣብቲ ውግእ ክትሳተፍ። እቲ ብድሕሪ መጋረጃ ዝገብርዎ ዝነበሩ ብዘየገድስ ኣብቲ ውግእ ንክትሳተፍ ተገዲዳ እያ ኤርትራ። ዝኾነት ሃገር፣ እስራኤል ሓማስ እናጨቆነቶ ከላ፣ ዓፊና ሒዛቶ ከላ ን70 ዓመት ሓደ መዓልቲ ንሂሩ ሰላማዊ ሰልፊ ግብረ ሽበራ ስለ ዝፈጸመ ነቲ ጋዛ ከመይ ጌራ ተቃጽሎ ኣላ? ዓለም ምሉእ ከ እንታይ ትብል ኣላ? Israel has every right to defend itself። እስራኤል ምሉእ መሰል ኣለዋ ነፍሳ ንክትከላኸል። ኤርትራ ዳ ሚሳይላት ተተኩስላ እንታይ ኮይና ነፍሳ ክትከላኸል መሰል ዘይህልዋ? ከምኡ ድማ ንዝሓለፈ 20 ዓመት ኣብ መሬታ ኮፍ ኢሉ ዝነበረ ሓይሊ ንኸተውፅእ እንታይ ኮይኑ መሰል ዘይህልዋ? ስለዚ ኤርትራ every right እዩ ነይርዋ ኣብኡ። እቲ ዘሕዝን ክፋል እቲ ውግእ ኣብ መንጎ ኢትዮጵያ ህወሓት ዝጀመሮ ወይ ተጋሩ ዝጀመርዎ ግን ኣብ መንጎ ናይ ኢትዮጵያ ሓይልታት ዝነበረ፣ ኤርትራ ድማ ተዓዲማ ዝመፀት ተገዲዳ ዝመፀቶ ኩነታት ንኤርትራ ጥራይ እዮም እገዳ ኣውሪዶምላ፣ ንኢትዮጵያ የውረዱላን። Can you imagine that? ኣሜሪካ ክሳዕ ክንደይ ንኤርትራ ከተጥፍኣ ከም ትደሊ። I mean, I'll give you one context። ሓንቲ ካብዚኣ ሕጂ ኣርእስቲ ንእሽተይ ውፅእ ኢለ ሓንቲ ክነግረኩም እየ። ኤርትራ ካብ 98 ክሳብ 2000 ብርቱዕ ውግእ ምስ ኢትዮጵያ ተዋጊኣ ነይራ። ኣብቲ ግዜ እቲ ብዝሒ ህዝብና let's say 4 ሚልዮን ነይሩ ንበሎ። እቲ ኩነታት ኣብ 2002 ብሰላማዊ መንገዲ ዶብ ክሕንፀፅ ተወሲኑ። ኦኬ፣ ክሳብ ሽዑ እቲ ስደት ውሑድ እዩ ነይሩ፣ ብዙሕ ኣይነበረን። ድሕሪኡ ግን እቲ ስትራተጂ ናቶም ንኤርትራ ጠቕላላ ከነልምሳ ኣለና፣ ከነጥፍኣ ኣለና፣ ብውግእ ዘይኮነ ድማ ብቁጠባዊ እገዳ፣ ብተነፅሎ፣ ብዕፅዋ፣ ብኩሉ ነገር በዚኣ ጥራይ ክንዋጎም ኣለና። ጥይት ዝበሃል ክንትኩሰሎም የብልናን፣ ግን ሪላክስ ከይኮኑ ድማ ገጅፍ ወታደራዊ ሓይሊ ኣብ ዶባት ክንገብር ክንክእል ኣለና ዝብል ናይ መለስን ናይ ኣሜሪካ ብሽርክነት ምስ ኣቢ ምስ መለስ ማለት እዩ ዝገበርዎ እዩ። እዚ ድማ ነቲ ኢጋድ ዝበሃል ተቆፃፂሮም ንጅቡቲ ከም መሳርሒ ተጠቂሞም ኩሉ ዝገበርዎ ማለት እዩ። እዚ ከዓ እንታይ ገይሩ? ኤርትራዊ ኣብቲ ዓዲ ዝኾነ ይኹን ከም ዘይኣትዎ፣ ረድኤት ኣይኣትዎ፣ ገለ ኣይኣትዎ፣ ኩሉ ምስ ተዓፀወ ድማ እቲ ሰብ ሃሃዲሙ ንዝወፀ ድማ ስፔሻል ኬዝስ እናገበርካ ንኣሜሪካ፣ ንካናዳ፣ ንገለመለ ናይ ብሓቂ ኤርትራዊ ስለ ተበደለ ይሕግዝዎ እንተዝነብሩ ትግራይ ኣብ ዝሓለፈ 2 ዓመት ከም ትግራይ ዝተዓፀወ ሃገር የለን። ተረዲኹም ኣለኹም? 360 ዲግሪ ተዓፅያ ነይራ ብኣቢ። ተረዲኹም ኣለኹም? እዞም ህዝቢ እዚኦም ካብኡ ሃዲሞም ኣብ መዓስከራት ናይ ኣብ ሱዳን ተደርብዮም ነይሮም እዮም። ስፔሻል ፍሉይ ስፖንሰርሺፕ ወይ ፍሉይ ናይ UNHCR ገይሮም ናብ ኤሮጳ ዘምፅእዎም ሰሚዕኩም ዶ? ኖ። ብሊብያ ንዝመፁ እውን ኣይቅበልዎም እዮም መብዛሕትኡ ግዜ። ስለምንታይ? እቲ ግራንድ ስትራተጂ፣ እቲ ዝዓበየ ስትራተጂ ናይ ስደተኛታት ተጋሩ ዓዶም ክገድፉ ስለ ዘይደልይዎም ወይ ንተጋሩ ካብ ዓዶም ክወፁ፣ ኤሮፓውያን ኤርትራዊ ከም ዘይደልዩ ኣብ ኤሮፓ እንዲና ንሪኦ ዘለና። እቲ ኣብ ዓብዪ ኣብ ላዕለዋይ ዘሎ ስትራተጂ ደኣሉ እምበር እቲ ተራ ህዝቢ እኮ ስደተኛ ከም ዘይደሊ እኮ ርኢና ኢና። ይፀልፈካ፣ የነፅለካ፣ ብዙሕ ፀገማት የጋጥመካ እኮ ኣሎ። ስለዚ እቲ ተራ ህዝቢ ኤርትራዊ ወይ ገለ ክትመፅኦ ከም ዘይደሊ ፍሉጥ እዩ። ግን ኣብ ላዕለዋይ ደረጃ እቶም ብድሕሪ መጋረጃ ነተን ሃገራት፣ እቶም ፖለቲከኛታት ይብለኩም የሎም፣ ፖለቲከኛታት ልክዕ ከምዚ ተዋሳእቲ እዮም ንሳቶም። እቶም ቀንዲ ርእሲ ናይቲ ሃገራት ብድሕሪት እዮም ዘለዉ። እቲ ግራንድ ስትራተጂ ዝዘውሩ ኣብ ድሕሪት እዮም ዘለዉ። ሶ እቶም ነዚ ዕላማ እዚ ዝገብሩ ዝነበሩ ኤርትራውያን ይውፁ 3 ሚልዮን እዮም። 3 ሚልዮን ኣብ ሙሉእ ዓለም ድሕሪ ፋሕ ኣቢልካዮም የለን ዝብል ካልኩሌሽን ስለ ዝነበሮም ኣብ ኩሉ ዓለም ተቐባልነት ከም ንረክብ እሞ እቲ ዘዝተረፈ ሰብ ድማ ናብኡ ንክመፅእ ከም ዝኽእል ብምግባር ንነዊሕ እዋን ዝተሰሪሕሉ፣ እቲ ሃገር ድማ ብፍፁም መተንፈሲ ከም ዘይብላ ጌርካ ኣብ እገዳ ኣትያ። እቲ ህዝቢ ግን መኪቱ፣ እቲ መንግስቲ እውን ኢዱ ስለ ዘይሃበ ክሳብ ሕጂ ክንቀሳቐስ ጀሚሩ። 2018 ብጠለብ ናይቲ ዞባ ድማ፣ ኣጋጣሚ ብጠለብ ናይቲ ዞባ ጥራይ ዘይኮነ ከዓ ትራምፕ ስለ ዝነበረ ናይ ኣፍሪቃ ድማ ስለ ዘይግድሶ እቲ እገዳ ተላዒሉ። ሽዑ ድማ ኣይ ሰሙን ኣይ ሳልስቲ ድማ ብቐጥታ 2021 ድማ ነቲ እገዳ ኣሜሪካን ኤሮጳን ብዝፀንዐ መንገዲ ካብቲ ዝነበረ ንላዕሊ ዝኾነ ገንዘብ ናይ ኤርትራ ክንቀሳቐስ ከም ዘይክእል ገይሮም እገዳ ገይሮምላ። ሶ እንታይ ኢና ንብል ዘለና? ንኤርትራ ዝኽተልዎ ዘሎ መንገዲ ንፁር ክኾነኩም ክኽእል ኣለዎ። ንትግራይ ከ እንታይ ዝደሊ ዘሎ ኣቢ ሕጂ? እዚ ኮንቴክስት ዝበኩም ዘለኹ ኣቢ ዝደሊ ዘሎ ንተጋሩ ኣብ ኢዱ ሒዝዎም እዩ። ተጋሩ ኦልሬዲ ተቋፃፂርዎም እዩ። ትግራይ ከዓ ከም ሓንቲ ክልል ኣብ ኢትዮጵያ ኣይተገድሶን እያ ንኣቢ። I'm sorry to say that። ስለምንታይ? ህዝቢ ትግራይ ክንደይ እንተበዝሐ 5 ሚልዮን 6 ሚልዮን በሎ። ኢትዮጵያ ከም ሓውሲ ዲሞክራሲ ተኮይና ትግራይ ብዙሕ ኣገዳስነት የብላን። ብመንፅር መን? ብመንፅር ኣምሓራ። ኣምሓራ 30 ሚልዮን ከባቢ ህዝቢ እዩ። ስለዚ እቲ ወልቃይት ወይ ከዓ እቲ ሑመራ ዝበሃል ዞባ፣ እቲ ምዕራብ ትግራይ ማለት እዩ። እዚ ኣቢ እንድሕሪ ክመርፅ ደልዩ ንኣምሓሮ ከፈትሉ ንኣምሓሩ ይክቡ ኣብ መወዳእታ። እዚ ክርዳእኩም ክኽእል ኣሎ። ንተጋሩ መሳርሒ ክጥቀመሎም ኢዳ ዝኽእል እምበር ኣብ መወዳእታ ነዚ ቦታ እዚ ንተጋሩ ክቦ እየ እንድሕሪ ኢሉ ነቲ ናይ ምዕራብ ትግራይ ማለት እዩ፣ እንታይ ክኾኑ እዮም? ኣምሓሩ ኣንፃሩ ክትንስኡ እዮም። ኦልሬዲ ተንሲኦም ኣለዉ፣ ከምኡ ከይገብሩ ፈሪዮም። ስለዚ ነታ ናይ ቦታ ኣብኡ ዘላ ከም ፈንጂ ተጠቂምላ ዘሎ፣ ታይም ቦምብ፣ ከምዚ ብግዜ እቲ ፍንጀር ቦምብ። ስለምንታይ፣ ንምንታይ ከጥቀመላ ዘሎ? ተጋሩን ኣምሓሩን ኣብ ውግእ ክእትዎም ይኽእል እንተሓመኸ፣ እንተዘየለ ድማ ንዓዓ ከም ሓንቲ መፃወቲት ካርድ ተጠቂሙ ነዚኦም ክልቶም ህዝቢ ኣብ ጎኑ ንክገብሮም ከም ሓንቲ ኣብ መንቀሳቐሲት ሓይሊ ክትኮኖ ተጠቂሙላ ኣሎ። ስለዚ ተጋሩ ድማ ነዚኣ ክርድኦም ክኽእል ኣለዎ። ኦልሬዲ ብውግእ ተሃስዮም ከም ዘለዉ ጌታቸው ረዳ ተረዲእዎ ኣሎ። ብውግእ ተሃስዮም ከም ዘለዉ ይፈልጥ ኣሎ። ስለዚ ኣብዚ ሕጂ ዝግበር ውግእ ክንሳተፍ ኣይንደልን። ካልኦት ክኢላታት ናይ ትግራይ ድማ እዚ ውግእ እዚ ንዓና ከይተንከፍ ንባዕሎም ተተዋጊኦም ፀገም የብልና፣ ንሓድሕዶም ይወዳዱ፣ ንሕና ግን ክንስለፎ ኣይንደልን ዝብሉ እውን ኣሎ። በቲ ኮይኑ በቲ ትግራይ ኣብዚ እዋን እዚ ነቲ ዘለዋ መሬት ነቲ ናይ ምዕራብ ትግራይ ከተማለስ ድሕሪ ኮይና ኮይኑ ተሪፉ ምስ ኤርትራ ዝምድና ምስ ዝህልዋ ጥራይ ኮይኑ እዩ ዝስምዓኒ። ኤርትራ ምስ ትግራይ ዝምድና ክትገብር ትደሊ ድያ? ምስቲ ክልል ትግራይ ፍሉይ ዝምድና ክትገብር ድሌት ኣለዋ ድዩ? መደብ ኣለዋ ድዩ? I don't know። የድልያ ድዩ ኣየድልያን? ከም ጎረባብቲ ህዝቢ it's a good thing። እዚ ግን ኣብ ንፁር ዝኾነ መርገፂታት ብዘለዎ መንገዲ መርዚ ሓው ህዝቢ ዶ ደቂ ሓትኖ እዮም ዶ ገለገለ ብዝብል መንገዲ ክኸውን የብሉን። ከምኡ ዝበሃል የለን። ከምኡ እንተኮይኑ ኣብ ተሰነይ ዘሎን ኣብ ከሰላ ዘሎን ህዝቢ እውን ሓው እዩ። ሓው ስለ ዝኾነ ግን ፍሉይ ዲፕሎማስያዊ ዝምድና ወይ ካብ ፍሉይ ነቲ ዶባት ናይቲ ሃገር ልኡላውነት ናይቲ ሃገር ዝጥሕስ ዝምድና ክህልወና የብሉን። The same ብወገን ዓፋር ዘሎ exactly the same። ኣብ ኢትዮጵያ ዘሎ ዓፋር ናብ ኤርትራ ዘሎን ሓው ህዝቢ እዩ። ግን እዚአን ክልቲአን ልኡላውያን ሃገራት እየን። ስለዚ ሃገር ሃገር እዩ፣ እቲ ህዝቢ ግን ሓው ክኸውን ይኽእል እዩ። The same tree ኣብ ስዊስ ከምኡ እየ ዘለኹ። ኣነ ኣብ ስዊስ እየ ዝቕመጥ ዘለኹ። ኣነ ኢንፋክት ዝቕመጠላ ዘለኹ ከተማ ካብ ገዛይ 10 ደቂቕ ብእግርኻ ንፈረንሳ ንጀርመንን ክትኣቱ ትኽእል ኢኻ። ስለዚ ፈረንሳውያን ኣለዉ፣ ፍሬንች ዝዛረቡ ኣለዋ ስዊስ፣ ግን ምስቶም ፈረንሳ ዓድና ሓደ እዩ ኣይብሉን እዮም። ብፍጹም ኣይራኸቡን እዮም። ከማን ንጹር ዝኾነ ዶብ እዩ ዘለዎም። ስዊሳዊ ስዊሳዊ፣ ፈረንሳዊ ፈረንሳዊ። ልክዕ ኣብዚ ኣነ ዘለኹ ኣብ ናይ ጀርመን ቦታ እየ ዘለኹ። ካባይ 5 ደቂቕ 6 ደቂቕ ተኸይድካ ጀርመን እዮም። ጀርመን ይዝረብ ኣብዚ ኣነ ዘለኹ ጀርመን ይዛረብ። እቶም ስዊሳውያን ኣብ ዘለዉ ግን ንሕና መበቆልና ካብ ጀርመን ስለ ዝነበሩ ጀርመን ኢና ይብሉ እዮም። ኖ፣ ስዊሳውያን እዮም። ጀርመን እንተኢልካዮም ከማን ዝነዓቕካዮም እዩ ዝመስሎም። ምክንያቱ ጀርመናውያን ኣብዚ ዓዲ ስደተኛታት እዮም። ሶሪ፣ ጀርመን ኣብ ስዊስ ክመፁ ከለዉ ስደተኛታት እዮም። ኣሽሓት ስደተኛታት ናይ ጀርመን ድማ ኣለዉ። ኣነ ስዊሳዊ ስለ ዝኾንኩ ኦልሬዲ ብዜግነት። ስለዚ እንታይ እየ ክብል ደልየ፣ እዚ ኣጎላጉል ዝኾነ ኣተሓሳስባ ዘለና ክንጥንቀቕ ኣለና። እንታይ ንምባል እዩ ግን እቲ ጂኦፖለቲካ ነንብቦ እንተለና እቲ ኩነታት ናይ ቀርኒ ኣፍሪቃ እንተሪኢኻዮ ተጋሩ ጌታቸው ረዳ ከም ዝብሎ ዘሎ ነቲ ኩነታት ብኸመይ ተረዲዎ ብኸመይ የንብቦ ኣሎ እንድሕሪ ኢልና ኣቢ ክፃወተሎም መሊሱ ክፃወተሎም ከም ዝኽእል ተረዲእዎ ኣሎ። ስለዚ ንሕና ኣብቲ ውግእ ቦታ ክህልወና ኣይንደልና ዘለና፣ ፀገምና ድማ ምስ ኤርትራ ክንፈትሖ ንደሊ ኣለና ይብል ኣሎ። ስለዚ ምስ ኤርትራ ዲል ንክገብሩ ብታሕቲ ታሕቲ እምበር ከም ክልል ኣይፍቀዶምን ክኸውን ይኽእል እዩ። ስለዚ ኣብዚ እዋን እዚ ናይ ስዑዲ ዓረብ ተመሊስና እንተሪእናዮ it's going to be very important። ንእሽተይ መልስማዓዮ ክምለስ ኢና ሽዑ። Tigrayan, be it in the southern part of Tigray or in western part of Tigray or in parts of Tigray, sovereign Ethiopian territories still occupied by Eritreans, are enjoying the benefits of living under peace. And of course, we will work very hard to achieve that. And if by our meager means we are able to influence either side to come to terms with the fact that the best game in town is talking rather than ልበይ ዝምነዮ ሕልመይ ድህንተዮ በልፂኪ ማዕሪግኪ ብዓይነይ ክርዮ ጥዑም ከስምዓኒ ጎይታይ ለሚነዮ ዓደይ ኣብ ደመያ ኢለ ነጊረዮ ዓደይ ኣብ ደመያ ኢለ ነጊረዮ ጥዑም ከስምዓኒ ጎይታይ ለሚነ። መከላከያ ፋኖን ማሸነፍ አይችል በዚህ ሰዓት። እኔ መጀመሪያ አቋም የወሰድኩኝ እኔ ነኝ። የመጀመሪያ ሪያሊቲ አማራ ክልል ያለው ሪያሊቲ ስለማውቀው የትግራይ ሪያሊቲ በደንብ አድርጎ ስላስተማረን ነው። እንደዚህ ለምንድን ነው ማሸነፍ የማይችለው? የማያሸንፍበት ምክንያት አንደኛ የገጠመው ከማን ጋር ነው? ፊት ለፊት መግጠም ከማይችል ኃይል ጋር ነው የገጠመው። የTDF ፊት ለፊት ነው የሚገጥመው። ይሄ አንደኛ ሰፊ ነው፣ በጣም ትልቅ ሰፊ ነው። ብዙ የታጠቀ ኃይል አለበት። ወደ 2 ሚሊዮን የሚጠጋ መሳሪያ አለ አማራ ክልል። ወደ 2 ሚሊዮን ኖርማል በገበያ የሚሸጠው መንግስት ራሱ ያስታጠቀው መሳሪያ አለ። መኪና እየሸጠ ዲሽቃ የገዛ ወጣት አለ። አንደኛ መከላከያ ውስጥ ያለ ኤርሚያስ 40% ወደ 35 ወደ 37% ይሉታል የአማራ ተወላጆች። እንታይ ዝብል ዘሎ እዚ ስታሊን ዝበሃል ኣክቲቪስት ናይ ትግራይ እዩ። ኣነ ከም መሰረቱ እንታይ ዝብል ዘሎ ምስቲ ኩነታት ከነተሓሕዞ ኣብ እቲ ፋኖ ዕጡቕ ጉጅለ ፋኖ ዝበሃል ኣቢ ብፍፁም ክስዕሮ ከምዘይክእል ኣቐዲመ እየ ዝፈልጥ ነይረ ይብል ኣሎ። ፋኖ ኣቢሲ በቲ ናይ ፈደራል ሰራዊት ገይሩ ብፍፁም ንፋኖ ክስዕሮ ኣይክእልን እዩ። ስለምንታይ ዘይክእል ኢሉ ተሪር ሕቶ ምስ ሓተቶ እዚ ንፁር እዩ። ኣነ ትግራዋይ ስለ ዝኾንኩ ኣብ ትግራይ ርኢናዮ ኢና። ስለምንታይ እቲ ቀንዲ ድማ ኢሉ እቲ ፋኖ መን እዩ እንድሕሪ ኢልካ ሕጂ ስምዕዎ እቲ ምክንያት ቀንዲ ዝበለ እሞ ድሕሪ ክምለሳ እየ ኣነ። ይሄ በደንብ ኢን ጉድ ፌዝ የምር ገብቶት ዓላማ አማራ ክልል ኦፕሬት እያደረገበት ያለው ዓላማ ገብቶት የሚዋጋ ሻለቃ አዛዥ፣ 50 አለቃ፣ 100 አለቃ አታገኝም። ከላይ ያሉት ዝም ብሎ በቃ ግፋ በለው ብለው ምናምን የሚልኩ ሊሆን ይችላሉ። ከታች ያለው ግን መረጃ አሳልፎ የሚሰጥ እኔ ሁለተኛ ከትግራይ ተምሬያለሁ፣ ሁለተኛ እንደዚህ አይነት ውስጥ መሞት አልፈልግም፣ ወደ እናቴ መተኮስ አልፈልግም ብሎ ዲፌክት እያደረገ ራሱ እየካደ እየካደ ወደዛ የሚሄድ ቁጥር እየጨመረ እንደሚሄድ እኔ ገብቶኝ ነበር። እሱም ነው ደግሞ የሆነው። ፕላስ አወቃቀሩ የአማራ ልዩ ኃይል ተበተነ ተባለ እንጂ ወደ እንትና ወደ አድማ ብተና ልዩ ኃይል ወደ ክልል ፖሊስ ነው ምናምን አሉት፣ ውሸት ነው፣ አልሆነም። ለምሳሌ አመራሮቹ የት ነው ያሉት? አመራሮቹ እነ ብርጋዴር ጀነራል የአስተዳደር ኃላፊው እነ ብርጋዴር ጀነራል ኢትዮጵያ የሚባሉት ይሄ ሁላ የክፍለ ጦር ካልእ ድማ እንታይ ይብል ኣሎ? እቲ ኩነታት ብቐሊሉ ሓደ ፋኖ ናይ ህዝቢ ምልሻ እዩ። ስለዚ ንህዝቢ ኣምሓራ ዝውክል ምልሻ እዩ። እዚ ንናፅነትን ንረብሓ ህዝቢ ኣምሓራ እዩ ዝቃለስ ዘሎ። እቲ ናይ ፈደራል መንግስቲ ሰራዊት ማለት ናይቲ ፈደራል ሰራዊት ተወለድቲ ናይ ኣምሓራ እንተለዎ መፂኡ ንመን እዩ ክሃርም ክመፅእ? ነዲኡ ንሓዉ ወዲ ሓወቡ እዩ ክቐትል ዝመፅእ ዘሎ። ስለዚ ድልውነት ክህልዎ ኣይኮነን። ካልኣይ ኣብ ትግራይ ብዝገበርዎ ገበን ትግራይ ኣካል ናይ ኢትዮጵያ ከም ምዃና መጠን እንታይ ዓይነት ፀገም ኣብ ታሪክ ክመፅኦም ከም ዝኽእል ተረዲእዎም ስለ ዘሎ እቲ ሰራዊት ውራይ ኢሉ ዲቕ ዝበለ ውግእ ክገብር ኣይክእልን እዩ። እቲ ናይ ፈደራል ሰራዊት ማለት እዩ። እቲ እንኮ ክዋጋኣሉ ዝኽእል እቲ ኦሮሞ እዩ። ንሱ ድማ ከምዚ ገይረ ክትዕወተለይ ወይ ሃገር ናትካ ክትከውን እያ ገለ ኢሉ ፕሮፓጋንዳ ክገብረሉ ስለ ዝኽእል። ስለዚ ካልእ ድማ ኣካል ናይቲ ሰራዊት ዝኾኑ ተወለድቲ ናይ ኣምሓራ ዋላ እኳ ኪድ እንተበልካዮም ነቲ ምስጢር ኣስሊኾም ነቶም ምልሻ ነቶም ዕጡቓትን እናሃቡ ኣፅዋር እናረከቡ መዓት ኣፅዋር ከዓ ስለ ዘለዎም ካብ ቀደም ኣብቲ ግዜ ኣብ ምስ ትግራይ ዝነበሮም ብዙሕ ዕጥቂ ስለ ዝተዋሃቦም እቶም ፋኖ እዚ ውግእ እዚ ብሰላማዊ መንገዲ ክፈትሕዎ ይኽእሉ ይኾኑ። ብውግእ ግን ፈደራል መንግስቲ ድሮ ኣሽሓት ሰራዊት ከም ዝኸሰረ ብዙሓት ምንጭታት ይሕብሩ ኣለዉ። ስለዚ ኣብዚ ኩናት እዚ ኣቢ ክዕወት ኣይክእልን እዩ። ልዕሊ ኩሉ ድማ ኣብዚ ሕጂ ዘለዋ ደረጃ እዚኣ ምናልባት ኣብ ካልእ ሰሚዕኩማ ክትህልዉ ትኽእሉ ኢኹም ወይ ከዓ ኣብ ካልእ ቪድዮ ጠቒሰ ነይረ ክኸውን እየ። ኣቢ ካብቲ ቅዋም ናይቲ ሃገር ወፃኢ፣ ካብ ቅዋም ናይቲ ሃገር ወፃኢ ከባቢ 500,000 ድዩ ዋላ I don't know፣ ገጅፍ ቁፅሪ ናይ ሰራዊት ናይ ደቂ ኦሮሞ ጥራይ ኣሰልጢኑ ኣሎ ይበሃል ኣሎ። ናይ ደቂ ኦሮሞ ጥራይ። እዚ ሰራዊት እዚ ንሱ ነቲ ናይ ብኦሮሞ ዝተዓብለለት ሃገር ክሃንፃ ዝደሊ ዘሎ፣ ብፍላይ እዚ ናይ ቀይሕ ባሕሪ ገለ ዝብልዎ እውን ግን እንታይ እዩ፣ ብሸበድበድ ዝተዓለመ ብቁዕ ሰራዊት ዘይኮነ እዩ። ብሓፈሻ እቲ ብቁዕ ሰራዊት ናይ ኢትዮጵያ ንነዊሕ ዓመታት ዝመልመለቶ ኣብ ትግራይ ሃሊቑ ዝበዝሐ ክፋሉ፣ እቲ ተሪፉ ዝነበረ ድማ ብወገን ናይ ኦሮሞ ዘሎ ውግእን ኣብዚ ናይ ፋኖ ዘሎ ውግእን ድማ ተዳኺሙ ኣሎ። እቲ ድልዱል ሰራዊት ዝበሃል ተዳኺሙ ኣብቲ ዝሓለፈ ውግኣት። ካብኡ ዝኸፍአ ድማ ነቲ ሰራዊት ናይ ኣቢ ዓቢ ፀገም ኮይንዎ ዘሎ ናይ ሞራል ፀገም እዩ። ምክንያቱ ኣንፃር ህዝቢ፣ ኣንፃር እተን ሃገራት፣ ኣንፃር ኦሮሞ፣ ኣንፃር ኣምሓራ፣ ኣንፃር ትግራይ ክዋጋእ ከሎ ኣንፃር ህዝቢ እዩ ዝዋጋእ ዘሎ። ስለዚ እቲ ዓሌታውነት ኣብ ውሽጡ ስለ ዘለዎ፣ ንኣብነት ናይ ኦሮሞ መራሒ እንተለዎም እቶም ሰራዊት ከ ደቂ ኣምሓራ እንተኮይኖም ዓድኹም ህረው ክብሎ ከሎ እንታይ ክስምዖም ከም ዝኽእል ዝርድኡ እዩ። ስለዚ እቲ ሰራዊት ኣብ ውሽጡ እውን ዓሌታውነት ኣለዎም። ሓንቲ ኣቢ ብወግዒ ገይሩ ክሰርሓላ ዝኽእል ኩሎም ሓለፍቲ ከምኡ ሰራዊት ኦሮሞ ጥራይ እንተገይርዎም፣ ኣብ ኦሮሞ እውን ተቐባልነቱ ምሉእ ብምሉእ ኣይኮነን ዝብሉ ካብ ብዙሓት እዮም። ምክንያቱ እቶም ዓበይቲ ፖለቲከኛታት ናይ ኦሮሞ መጀመርያ ኣጓንይዎም እዩ፣ ሕጂ ዳ እዩ ክመልሶም ዝፍትን ዘሎ። ስለዚ ኣቢ ሬክለስ ዝብሎ ከምዚ ኣዝዩ ሓደገኛ ግለሰብ እዩ። ንስልጣኑ ንምንዋሕ ምስ ሸይጣን ኮፍ ኢሉ ክመክርን ክዛመድን ዝኽእል እዩ። ኣብዚ እዋን ድማ ብፍላይ ኣብዚ ኩነታት ናይ ስዑድ ዓረብ ክንምለስ እንድሕር ኮይና፣ ኣብዚ ስዑድ ዓረብ ኮይንዎ ዘሎ ዋዕላ ኤርትራን ኢትዮጵያን ወይ ድማ ኣብን ኢሳያስን ተራኺቦም እንተስ ብሽምግልና ናይ ስዑድ ዓረብ፣ እንተስ ብናይ ካልኦት መራሕቲ ናይ ኣፍሪካ፣ እንተስ ብዝኾነ ይኹን መንገዲ ዝኾነ ነገር ክንርኢ እንተዘይክኢልና it's not good። ፅቡቕ ክኸውን ኣይኮነን ነቲ ጉዕዞ ናይ ሰላም ማለት እዩ። ኣነ ዝምነዮ እንድሕር ኮይኑ ግን I hope ብዝኾነ ይኹን መንገዲ እዞም ኩሎም ባድላ ገይሮም ዘለዉ፣ ክራባታ ዓጢቖም ዘለዉ መራሕቲ ናይ ኣፍሪቃ ዝብሉ ርእሶም እኳ ጥዑይ ኣይኮነን እንድዩ፣ ጥዑይ እንተኮይኑ ዋላ እቲ ናይ ስዑድ ዓረብ ገለመለ ናይ ብሓቂ ሰላም ዝደልዩ እንተኮይኖም፣ ሰላም ግን ኣይደልዩን እዮም። Of course ገሊኦም ኣብ ውግእ ይረብሖም። ስለዚ ነዚ ጉዳይ እዚ ብሰላማዊ መንገዲ ክገብሩ ክፈትሕዎ እንተዘይክኢሎም ናይ ብሓቂ ሞራለይ ኣብ ኣፍሪካ እውን ብዙሕ ክህሉ ይኮነን። ሕጂ እውን እዛ ሃገር እዚኣ እቲ ሕብረት ኣፍሪካ ኸ፣ I'm sorry ከይረሳኮ፣ እቲ ሕብረት ኣፍሪካ ኣብ ኣዲስ ኣበባ እዩ ዘሎ። እዚ መራሒ እንታይ እናዓንደረ ከሎ ቅድሚ ሕጂ ንኤርትራ ክድህኽ ከሎ ዋላ ሓንቲ ዘይገበረ ሕጂ እውን ዋላ ሓንቲ ኣይበለን ኣሎ። ስለዚ ኣፍሪካን ዩኒዮን ዝበሃል ኣብዚ እዋን እዚ ኢዱ ተደይ ተዋሲኡ ሱዳን ሕምስምስ ኢላ ኣይትብላዕ ኣይትስተ ኮይና ኣላ። ኣብዚ እዋን እዚ ካልእ ኤፒሶድ ናይ ሱዳን ከምፅኣልኩም እየ። ኣይትብላዕ ኣይትስተ ኮይና ኣላ። ኢትዮጵያ ረይዋ ኣብ ክንደይ ሽግራት እያ ኣላ። እቲ ሕብረት ኣፍሪካ ዋላ ሓንቲ ክገብር ኣይክእልን። ሕጂ ድማ ምስ ኤርትራ ክዋጋእ ይሓስብ ኣሎ። ድሮ ምስ ጅቡትን ምስ ሶማልያን ተራኺቡ ኣሎ። ምስ ኤርትራ እንተዘይተራኺቡ it's going to mean something። ስለዚ ኣዝዩ ኣዝዩ ኣገዳሲ ግዜ እዩ። ኩልና ድማ ነቂሕና ክንከታተሎ ክንክእል ኣለና። ብዛዕባ ኢትዮጵያ ሓንቲ ኣገዳሲት መልእኽቲ ብጀነራል ስብሓት ኤፍሬም ዝተባህለት ኩሉ ግዜ ክዝክርዋ ዘለኩም ክደግመልኩም እየ። ሕጂ እውን ስምዕዋ፣ ኣገዳሲ ሓበሬታ ስለ ዘለዋ። ዝበሃል ጌጋ መረዳእታ እንዲጸኒሕኩም ክኸውን፣ እዚ ሃገር ኢትዮጵያ ዝበሃል ጌጋ መረዳእታ እንዲጸኒሕኩም ክኸውን ዝኽእል፣ እዚ እቲ ኢትዮጵያ ዝበሃል። በቲ ሓደ ኣምጺካ፣ በቲ ሓደ ኣምጺካ፣ በቲ ሓደ ኣምጺካ እምበር፣ ንባዕልኻ ጠጠው ትብለሉ መንገዲ ዳርጋ ዝሕሰብ ኣይኮነን። ኣብ ታሕሳስ 76 ክሳዕ 91፣ ሕብረት ሶቭየት ብድምር ናይ ማዕረ 13 ቢልዮን ዶላር ወተሃደራዊ ሓገዝ ንስርዓት ኢትዮጵያ ሂባታ። 13 ሚልዮን ዶላር። ብተወሳኺ ኣብ ክፍላ ሰብዓታት፣ ኣብ 76 ማለት እዩ፣ ደርግ ኣብ እግሪ ተኽሉ እስራኤል ብነበልባል ዝፍለጥ፣ ኣብ ክፍለ ሰማንያታት ደርግ ኣብ ዕርበቱ ድማ ሰሜን ኮርያ ብስፓርታኪያ ዝፍለጥ፣ ነፍሲ ወከፈን 20,000 ሰራዊት፣ ብድምር ናይ 40,000 ዓቕሚ ፍሉይ ኮማንዶ ብምስልጣን ዘድሊ ኣጽዋር ብምዕጣቕ ኣብ ወሳኒ ግዜ ንስርዓት ደርግ ሓጊዘንኦ እየን። እቲ ካልእ ዝዓበየ ደገፍ ናይ ሕብረት ሶቭየት ከኣ ቴክኖሎጂ ዘፍረዮ ስለያዊ ሓበሬታ። በዚኣ ጋንታ ተተንቀሳቒሳ፣ ራድዮ ተኸፊታ ብራድዮ፣ ተደይከፈተት ብነፋሪት መጺእካ ስእላ፣ ነፋሪት ተደየላ ሳተላይት ዝሰኣለቶ ስእሊ፣ ክኢላታት ናይ ራሽያ ኣብዚ ኮፍ ኢሎም ስለ ዘለዉ፣ እቲ ስእሊ ናብዖም እዩ ዝመጾም፣ እቶም ራሽያ ከኣ ተርጒሞም ነቶም ኢትዮጵያ ኣብኦም። እዚ ዓቢ ደገፍ እዩ። ካልእ ዝመጽእ ዓቢ ሓገዝ ናይቲ ኢትዮጵያ እዩ። እንታይ ዝብል ዘሎ ኣብዚ? እቲ ሓገዝ ናይ ሶቭየት ሕብረት 13 ቢልዮን እዩ። ካልኦት ከመን ተዋሲኦም? 76 እስራኤል ሓደ 20,000 ዝግመት ነበልባል ዝበሃል ኮማንዶ መሪጥ ኣምፅያ። እዚ ኮማንዶ እዚ እውን ኣይፀንሐን። ክሳዕ 78 ዳርጋ 79 መወዳእታ ተወዲኡ እዩ። ንስርዓት ደርጊ ግን እግሪ ክተክል ኣዝዩ ኣብ ካልእ ግዜ ከምፃልኩም እየ። እቲ ኢትዮጵያ ዝበሃል ብደገፍ ናይ ካልኦት ጥራይ ዝነብር ሃገር ምዃኑ፣ በንጻሩ ኤርትራ ካብ ዝኾነ ይኹን ፍሉይ ደገፍ ዘይብላ፣ ሰሪሓ ንክትነብር፣ ህይወታ ንክትቅይር፣ ቁጠባ ንክትቅይር ፍለቕ ትብል ዘላ ሃገር እያ። ሕጂ እውን እንተኾነ እቲ መንግስቲ ናይ ኤርትራ ሓደ ነዚ መፍትሒ ንምርካብ ኩሉ ዝከኣሎ ንክገብር፣ እቲ ህዝቢ ኤርትራ ድማ ብዝኾነ ይኹን መንገዲ ኣብ ሓደ መስመር ደው ክብል ክኽእል ኣለዎ። ምኽንያቱ ዩኒቲ ስትሬንግዝ፣ ሓድነት ሓይሊ ስለ ዝኾነ፣ ሓድነትና ስለ ዝኾነት ሓይሊ። ስለዚ ኣብ ዘለናዮ መድረኽ ኣብ ሓደ ንኹን። ተስፋ ይገብር እዚ ጉዳይ ብሰላማዊ መንገዲ ተወዲኡ ናብ ምዕባለ ገጽና ክንጥምት። ብሕጂ ዝመጽእ ውግእ ግዜ ክበልዕ እዩ፣ ክሳራ ከምጽእ እዩ፣ ዕንወት ከምጽእ እዩ እምበር ኢትዮጵያስ ኣብዚ ሕጂ ዘላቶ ንኤርትራ ክስዕራ ኢልካ ትስከፈሉ ኣይኮነን። ግን ንምንቲ ርእሱ ኸ ወላ ዓመት ድዩ 2 ዓመት ድዩ ዝወስድ ውግእ ከ መን ይደልዮ? ኣይኮነን ኣብ ዞባና፣ ኣብ ካልእ ቦታ እውን ኣይንደልዮና። ስለዚ ድሌትና ኩሉ ግዜ ሰላም እዩ። ከም ሓሳብን ከም ሕብረተሰብ ድማ ኣብ ዩኒቲ ናትና፣ ኣብ ስምረት ናትና፣ ኣብ ሕብረት ናትና፣ ኣብ ሓድነት ናትና ኣበርቲዕና ክንፅዕር ደጋጊመ ይምሕፀን። ናይ ሎሚ ኣርእስቲ ኣብዚ ክውድእ እየ። ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል እናበልኩ ኣብዚ ክንውድእ ኢና። ንዓኹም ይጠቅም እዩ፣ ምስዚ ኩነታት ናይ ሕጂ ዘሎ ክጠቅም እዩ ዝበልኮ ዝተፈላለየ ኣርእስታት ሒዘ ናቱ ትንተና ክበኩም ክፍትን እየ ብዓቕመይ። ዝውሰኽ እንተሎ፣ ዘጉደልክዎ እንተሎ ኣብ ኮሜንት ሰክሽን ግደፉ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ብዚኣ ክገድፈኩም እየ። ቻው። ንፈልጥ ዶ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ? ብኸመይ እንድሕር ኢልኩም፣ መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝጸንሐ፣ ኣብ 80ታት እቲ ቁጠባ ክቕየር ምስ ጀመረ ኩሉ ገንዘቦም ንቻይና ኢንቨስት ገይሮምላ። ናይ ደገ ሓይሊ እውን ኣየድለየን። ካልኣይ ድማ ናይ ቢዝነስ ኣምር ስለ ዝነበሮም፣ ቢዝነስ ስለ ዝፈልጡ ዝነበሩ፣ ኣብ ዓዶም ከይዶም ሎሚ እቲ ዝበለጸ ቢዝነሳት ናይ ቻይና ቻይናውያን እዮም ዝውንንዎ። እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኲሮም ስለ ዝኸዱ ዝነበሩ፣ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓጺር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ። ካብኣቶም ተማሂርና ሕብረተሰብና ንኽንሃንጽ ክንብገስ ኣለና። ንዑ ክሕግዝ ዝኽእል ብዓቕመይ ዘዳለዎ ኮርስ ኣለና፣ ንጠቐመሉ እብለኩም። Thank you very much. ከለለይ ኣብ ዘለኻ ሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ባሕሪ ካብ ሙሉእ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላዝቦ ተሓስስ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ።